حوحات مسفانو كعرق حوحات نيرترا خمز لمنت آتو أندرغاتشو تسقي تزاريبو تمالي أزار عرب خبز نبرا قداي مكتل بريزدنت كل التقري آتو أماني إلى سفا قلت في ملسك هبزة قددا قداي آتو أندرغاتشو تسقي أبزهوك ألا محتاج حوحات مسفانو كعرق شعبية خمز لمنن مسفانو حبيرنا خنسرح قزنا إلو خمز حتى تزقلت أخوينو إيرترا نز قداي اختفتحو تحاتيتا إيرترا قن حادة زشقرالو نسون قداي والقايت رايا خمزة العلوك قال اتو خمز بلتن حوحاتون بز خمس تسمامع قاليتو نزي أندرغاتشو تسقي زهاو مقلت سعيبو آتو أمانة إلى سفا فتسم حاسد كم زخونن كم زي تباها قاليتو هوات بكل كقربوا أينا مكاكل عنده ከፋኖ ጋራ ባንድ ላይ የምንሰራበትን ሁኔታ ፍጠሩልን ነው ያሉት ያለው ኤርትራ አማላጅ እንዲሆን ኮኢንቮልቭመንት እንዲሆን በህዋትና በፋኖ መካከል በኤርትራ መንግስት የቀረበውን ቅድመ ሁኔታ እዛ ስብሰባ ላይ አቋለውኛል ይሄን ለማድረግ እኛ እንሞክራለን እንጥራለን ግን አንድ በጣም አስቸጋሪ ሁኔታ አለ የዚህ የራያና የወልቃይት ጉዳይ የምታነሱ ከሆነ እና ይሄንን ቦታ በጉልበት በምናምን እንቆጣጠራለን የምትሉ ከሆነ ያማራ ፋኖ እንዲህ አይነቱ ነገር ፈጽሞ ስለማይቀበል ገና የማገናኘቱ ሙከራ ሳናደርግ መልሱን ልንገራቸው እንችላለን አይቻልም ነው ያሏቸው በህወሓት በኩል የተሰጠው መልስ ግልጽ ነው እኛ እነዚህ ቦታዎች የበለጠ ህልውና አደጋ ውስጥ የጨመረን አገዛዝ አለ ይሄንን አገዛዝ በማጣል ላይ እንተባበራለን በእነዚህ ቦታዎች ላይ ዩኒላተራል የሆነ ወታደራዊ እንቅስቃሴና እርምጃ እናደርግ ብለው ለኤርትራ መንግስት ቃል ገብተዋል ለኔ ይሄንን በመረጃ ደረጃ ነው ማቀው ነው ሰጥ ያለው ከሚገናኛቸው አሁን በቅርቡ ከሚገናኛቸው የፋኖ አካላት ጋር እንዲህ አይነቱን ነገር ተነጋግረዋል ይሄ ኢትዮጵያ ውስጥ አብይ ተወግዶ ሰላምና መረጋጋት የሚፈጠርበት ሰዓት ላይ በውይይት የሚፈታ አጀንዳ ነው የሚል አቋም ወስደዋለን ስለዚህ ለኔ ይሄ በቂ ነው አቡሽጥ ትግራይ ዝኾነ ይኹን ኃይሊ ለዓላውነት ትግራይ ናብ ዋጋ ዕዳጋ ናይ ምቕራብ ስልጣንን ሓላፍነትን ከም ዘይብሉ ምክትል ፕሬዝደንት ትግራይ ኣይተ አማኑኤል አሰፋ አረጋጊጾም ኣይተ አማኑኤል አሰፋ እዚ ዝገለጹ ንዘረባ አንዳርጋቸው ጽጌ መሰረት ገይሮም ኣብ ፌስቡክ ገጾም ኣብ ዘስፈርዎ ጽሑፍ እዩ አንዳርጋቸው ጽጌ ምስ ብልጽግና በመትሕባር ኣብ ልዕሊ ህዝቢ ትግራይ ዝፈጸሞ ጆኖሳይድ ከይኣኽሎ ሕዝውን ምስ ብልጽግና ዝተባኣሰ መሲሉ ህወሓት ንፋኖ መማእኸሊ ለማኒ ከም ዝለኣኸን ለዓላው ግዛኣት ትግራይ ከም ዘይሓትት ንመንግስቲ ኤርትራ ቃል ኣትዩ እናበለ حسون تقيسهم سرعات بلصقنا ገንዘብ መዲቡ በህዝባው ኃይልታት ዝተፈጠረ ምሕዝነትን ምፍራስ ደለልቲ ቆጽር ከም ዘሎን እዚ ተግባር ዝውን ናይ ትሽርሕ ውጽኢት ምዃኑን ነጺሮም እቲ ምሕዝነት ሓደጋ ህልውና ዘንጸላሎም ኃይልታት በሓባር ዝቃለሱሉ ባይታምበር ብልመና እቲ ሓደ ነቲ ሓደ ጸዊዑ ቃዛኣቶልን ዝልምነሉን ጉዳይ ኣይኮነን ብምባል ኩልና ኣብቲ ቃልሲ ዘለና ኃይልታት ዘረኸበና ዋና ጉዳይ በጆኖሳይዳው ስርዓት ብልጽግና ኣብ ሓደጋ ዝወደቐ ናይ ህዝብና ናይ ሓባር ህልውና ኢሎም ኣብ ውሽጢ ትግራይ ዝኾነ ይኹን ኃይሊ ለዓላውነት ትግራይ ናብ ዋጋ ዕዳጋን ድርድርን ናይ ምቕራብ ስልጣንን ሓላፍነትን የብሉን ዝበሉ ኣይተ አማኑኤል አሰፋ ህወሓት እውን ናይ ህልውና ቃልሲ መዘካየዱ ህዝባዊ ኃይልታት ኣብ ግልጽነት ዝተደረኸ ሓበራዊ ምሕዝነት ይገብር እምበር ንውህብቶ ዘቕርቦ ነገር ከም ዘይለ ጉጅለ ብልጽግና ካብ ውሽጢ ፋኖ ኦነግ ካብ ትግራይ ህወሓት ከም አብርሃም በላይ ጻድቃንን ጌታቸውን ዝኣመሰሉ ፍርያት ከዳዓትን ተረኸበ ካብቲ ለይትን ቀትርን ጽዕረሉ ገዚፍ ግንዖ ገንዘብ ዝኽፈለሉ ዘሎ ጉዳይ እዩ እዚ ናይ ኦሊሶጉን ኦባሳንጆ ውጥም ቀልቀልና መቐለ ኾነ ቀጻል ናይ ድርድር ዕድመና ብሳልሲ ሃገሩን ናይ ዝመራያ እዩ ካብ ናይ ምኽዳምን ምህማኽ ጸጋታት ገዛእ ሃገሩ ካል ዝጠቅም ስራሕ ሰሪሑ ዘይፈልጥ ፕሬዝደንት ናይጀርያ ነበር ኦሊሶጉን ኦባሳንጆ ኻ ኣብዚ ጉዳይ ከዓርቕ ወይ ጉዳያት ከተሃዳዱ ኢሉ ዘይኮነ ብቑርብ ቁራቦ ናይ አብይ አሕመድ መልእኽተኛ ኮይኑ ዝመላለስ ዘሎ እምበር ከም ዓይኒ ሓቂ ነቲ አብይ አሕመድ ኣብ ውሽጢ ክልል ትግራይ ከምኡውን ንዓመታት ኣብ ውሽጢ ክልላት ኣምሓራን ኦሮሞን ዝገብረ ዘሎ ቀጻል ደብዳብ ድሮን ብቐረባ ክኹንኖ መተገበ ነይሩ ስርዓት አብይ አሕመድ ካብ ሃገራዊ ማዕከን መውል ንኸደምቲ ሃገራትን ዝረኸቦ ገንዘብ ንኣምባሳደር ኣሜሪካ በአዲስ አበባ ሓዊስካ ማዕለያ ዘይብሎም ስም ዘለዎምን ዘይብሎምን ብልሽዋ ሰበስልጣናት ኣብ ምዕዳግ ተጸሚዱ ይርከብ እቲ ኣሜሪካ ብ25 ነሓስ 2026 ብክፍሊ ቢሮ ኣፍሪቃ ቢላ ብዛዕባ ቁጠባ ኢትዮጵያ ዘውጻቶ ኣባይታ ዘየለ መግለጺ ናይ ዝመራያ እዩ ኣሜሪካ እዚ ካብ ክውንነት ዝረሓቐ መግለጺ ሰፊሕ ኩነኒ ነቐፌታታትን የስዕበላ ኣሎ እቲ ካልእ ረቑሕ ሕቡራት ኢማራት ዓረብ ኣወሽ መጥፋረስ ምስኩናት ኢራን ተተሓሒዙ ተኸሲቱ ዘሎ ገዚፍ ቅልውላው ብደረጃ ዓለምና ኣንፈቱ ንምጥምዛዝ ኣብ ዞባታት ቀይሕ ባሕርን ቀርኒ ኣፍሪቃን ካልእ ቅልውላው ክፍጠር ኣለዎ ተባሂሉ ክስርሓሉ ከም ዝጸንሐ መጠን ንኽጅመር ናይ 0 ሰዓት ትእዛዝ ንኸዳሚያ ጉጅለ ብልጽግና መሓላሊፍ ኣላ
እቲ ስርዓት ኣብ ዘይቋረጽ ኩናት ተጸሚዱ ምህላው ዝገልጹ ነቐፍቲ መንግስቲ ብልጽግና ነቲ ንውግእ ዘውፅኦ ወጻኢታት ንምሽፋን ዝተፈላለዩ ናይ ፋይናንስ ጋግ ይጥቀም ከም ዘሎ ይሕብሩ። ካብ ኣህጉራዊ ትካላትን ሃገራት ወፃን ዝመጽእ ሓገዝን ልቕሕን ንልምዓታዊ ስራሓት ኣብ ክንዲ ዝውዕል ንዕድጊት ኣፅዋር ንምሃያ ሰለይትን ሓበርትን ከምኡውን ናይ ወፃኢ ሎቢስትን ናይ መንግስቲ ፕሮፓጋንዳን ይባኽን ከም ዘሎ ተገሊጹ። ብዙሓት ወገናት ከም ዝእምትዎ እዚ ካብ ሚኒስትር ጉዳያት ወፃኢ ኣሜሪካ ዝወፀ ጉጉይ መግለፂ ድንገት ጌጋ ዘይኮነስ መንግስቲ አዲስ አበባ ኣብ ዋሽንግተን ብዝኸፍሎም ክቡራት ናይ ሎቢ ትካላት ኣቢሉ ዘመሓላልፎ ናይ ፕሮፓጋንዳ ውፅኢት እዩ። ሚኒስትር ጉዳያት ወፃኢ ኣሜሪካ ብመሰረታዊ ስነ ሓሳብ ወዲቑ ድዩ ወይስ ብፍላጥ ኣብ መፈንጥራ ፕሮፓጋንዳ እቲ ስርዓት ኣትዩ? እዚ ጉዳይ እዚ ኣብ ዝቕፅሉ መዓልታት ኣብ ፖሊስ ቀርና ኣፍሪቃ ዓብዪ ክትዕ ክፈጥር ትፅቢት ይግበር። ሚኒስትር ጉዳያት ወፃኢ ኣሜሪካ ንሃገረ ኢትዮጵያ ኣፍሪቃ ካልአይቲ ዝዓበየት ቁጠባ ኢሉ ብምጽውዑ ካብ ብዙሓት ወገናት ብርቱዕ ቁጣዕን ነቐፌታን ይስዕበሉ። እዚ መግለፂ እዚ ካብ ዲፕሎማሲያዊ ድንቁርና ዝመፀ ድዩ ወይስ ብሰንኪቲ ኣብ ዋሽንግተን ዝካየድ ዘሎ ብርቱዕ ናይ ወፃኢ ሎቢ ዝተፈጠረ ጌጋ ዝብል ሕቶታት ኣብ መድረኽ ክትዕ ይለዓል ኣሎ። ከም ውፅኢት ናይዚ መግለፂ ተንተንቲ ዘቕርብዎም ዘለዎ መሰረታዊ ነጥብታት ድማ ኣብ ባይታ ዘሎ ጭብጢ ከም ዘመልክቶ ኢትዮጵያ ብዓቐን ቁጠባ ካብ ኣፍሪቃ መበል 9ይ ደረጃ ትርከብ። ካብ ሃገራት ከም ደቡብ ኣፍሪቃ፣ ግብጽ፣ ናይጀርያን ኣዝያ ርሒቃት ትርከብ ሃገር ክንሳ ካልአይቲ ተባሂላ ምጽዋዓን ሓቅነት እቲ መግለፂ ኣብ ሕቶ ዘእቱ እዩ። ቁጠባ ኢትዮጵያ ብከቢድ ናህር ዋጋታትን ምንቁልቋል ዋጋ ገንዘብን ትርከብ። ዋላ እኳ ካብ ኣህጉራዊ ማዕከን ገንዘብ ናይ ዶላር ሓገዝ ይዕደላ እንተሃለወ እቲ ቁጠባ ክስካብ ሕጂ መሰረታዊ መዋቕራዊ ጽገና ብዘይምግባሩ ኣብ ኣሰካፊ ኩነታት ይርከብ። ኣብ ውሽጢ ሰበስልጣን ስርዓት ብልጽግናን ወታደራውያን መኮንናት ኢትዮጵያን ዓሚቕ ምግማዕ ከም ዘሎ ዘርኢ ምዕባለታት ተኸሲት ኣሎ። ስርዓት ብልጽግና ውሽጢ 3 ዓመታት ኣብ ውሽጢ ሃገሩን ጎረባብትን ከካይዶ ፀንሐ ወታደራውን ዜናውን ዕንደራ ናብ መፈጸምቱ ገጽ እዩ። መፈጸምቱ ክንብል ከለና ከምቲ ዘረኣኻዮ ኢኻ ተዓጽድ ተባሂሉ ዝምሰል ጉጅለ ብልጽግና ውሽጢ ዝሓለፋ 3 ዓመታት ዝዘርኦ ናይ ከንቱ እተሃቀነ ከዓጽዶ ተቃሪቡ ኣሎ። ዝፍጠር ዘሎ ምዕባለታት ርኢኻ እውን ብልጽግና ርሑቕ ኣይክጓ ዓዝን እዩ። ኣብ ደገ ቤት ጽሕፈቱ ዱርኩኺት ኣዲስ ኣበባ ምህርቱ ክሓፍስ እዩ። እቲ ኣብዚ እዋን ኣብ ኣዲስ ኣበባ ዘሎ ኩነታት ብሸበድበድ ክግለጽ ይኽእል እዩ። መራሕታ ጉጅለ ንመን ኣሚኑ ንመን እንታይ የትሕዞ ኣብ ወጥሪ ይርከብ። ሓንሳብ በዓሌት ተጋሩ ነምሓሩን ድሮን ኮነ ስትራቴጂካዊ ኣፅዋራት ከይሕዙ ይብል። ጸኒሑ ኩሎም ምሩኻት ሓደጋታት ከብጽሑ ይኽእሉ እዮም ይብል። ኮታ መዐቀኒታቱ ከም ሕምቆቱ መቁፀርን ዓይነትን የብሉን። ናይዚ ወጥር ምልክት ኣብ ዝቐረበ እዋን ኣብ ብሄር ኦሮሞ ዘተኮረ ብቋንቋ ኦሮምኛ ጎስጓሳት ከካይድ ናይ ጸቢብ መዕቆባ ሃሰስ ክብልን ቀኒየሎ መጽኻ ዛድሕሪ ክንደይ ዘመን ዘረኸብካያ ዙፋን ሓደጉኻ ኣዲስ ኣበባ የማናት ክብል ጸንሕ እሞ ጸኒሑ ብቋንቋ ኣምሓርኛ ድማ ኢትዮጵያ ብድፍረት ኣፍ ደገ ባሕሪ ዝብል ወለዶ መሪሕነት ሃኒፃ ተስእ ኩላትካ ኢትዮጵያዊ ዝሕመረቱ ኣብ በስቀደስ ክብል ይርከብ። ኣብዚ መጽእ ወርሒ መስከረም እዚ ጸቢብ ጉጅለ ብልጽግና ኩሉ ኣገዳስ ዝበሃል ወታደራውን ስልያውን ኮታታት ኦሮሞ ክመልእዎ ኣለዎም ተባሂሉ ኣብ ልዑል ምሽብሻብ ይርከብ። ብኣምባሳደርነት ኣብ ኬንያ ተሸይሙ ኣብ ናይሮቢ ኮይኑ ኣብ ግዜ ደርጊ ዘሕለፎ መከራን ናይ ምምራኽ ዕድመ ንእስነቱን ረሲዑ ክፍክር ዝቐነየ ጀነራል ባጫ ደበሌ ብህፁፅ ናብ ኣዲስ ኣበባ ምጽውዑ ናይዚ ኣብ መንጎ ወታደራዊ መዋቕር ሰራዊት ጉጅለ ብልጽግና ዘሎ ምጥርጣራት ዘቃልዕ ምንቅስቓስ እዩ። ከምቲ ዝሕመ ዘለውን ባጫ ደበሌ ካብ ጉጅለ ብልጽግና እምነት ክረክብ ተጸጊሙ ንዘሎ ምክትል ኢታማጆር ዝኾነ እዚ ከምዚ ኢሉን ከሎ ስርዓት ብልጽግና ኣብ ልዕሊ ተጋሩ ዝፍጽሞ መጥቃዕቲ ሕጁን ኣጠናኺሩ ቀፂሉ ይርከብ። ኣብ ወረዳ ራያ ዓዘቦ ጣብያ ገነተ ቁሸት ደብረ ኣልጋብ ዝተባሃለ ከባቢ ኣብ ልዕሊ ሰላማውያን መጥቃዕቲ ድሮን ከም ዝፈጸመ ንምፍላጥ ተኻኢሉ ኣሎ። ኤርትራ ምስቲ ኣብ ገማግም ባሕሪ የመን በቐርሰንቲ ዝተጨወየት ባንዴራ ተንበልብል ዝነበረት መርከብ ነዳዲ ብዝምልከት መግለፂ ኣውፅያ። ኤርትራ ኣብ ተውፅያቶ ዘላ መግለፂ እታ ባንዴራ ተንበልብል ዝነበረት መርከብ ምስኣ ዝኾነ ርክብ ከም ዘይብላን ዋንነታ ከም ዘይኮነትን ብምግላጽ ንምትላል ክብሉ ድማ ኣብ ልዕሊ እታ መርከብ ባንዴራ ኤርትራ ገይሮም ምንባሮም ኤርትራ ሓቢራ ኣላ። ኤርትራ ብመንገዲ ዓባይ ብሪጣንያ ዝርከብ ኤምባሲ ኣጌራ ኣውፅያቶ ኣብ ዘላ መግለፂ እታ መርከብ ባንዴራ ኤርትራ ተንበልብል ምንባራን ዝገልጻ ጸብጻባት ማዕከናት ዜና ዓለም ዘይቆኑዕ ብምባል ክትነቀፍን ከላ ምንጭ ናይቲ ሓበሬታን ዝኾነ ንግዳዊ ስርሒታት ባሕሪ ብሪጣንያ ዝተባሃለ ትካል ከም ዝተወከሰት ብምጥቃስ እታ መርከብ ስኑዕ ባንዴራ እያ ተንበልብል ነይራ። እዚ ማለት ዋንነታ ናይ ኤርትራ ኣይኮነትን ወይ ብወግዓዊ ኤርትራ ተመዝገበትን ዝብል ግብረ መልሲ ሂባላ። ከም ዝፍለጥ ከም ማዕከናት ዜና ቢቢሲ ሮይተርስን ዝኣመሰሉ ዓበይቲ ማዕከናት ዜና ዓለምና እታ መርከብ ባንዴራ ኤርትራ ተንበልብል ምንባራ እዮም ጠቂሶም ነይሮም። ይኹን እምበር ኣብ ሮይተርስ ወፂኡ ኣብ ዝነበረ
ዜናታት እታ መርከብ ሓንቲ ካብተን ኣሜሪካ ዝኣገደተን ኢራን ብሑቅ ነዳዲ ንወፃኢ ክትሸጠለን ትፍትን መርከብ ከም ዝኾነት ተሓቢሩ ነይሩ እዩ። ሶማልያውያን ሸፋቱ ባሕሪ ወይ ቀርሰንቲ ኣብ ጥቃ ገማግም ባሕሪ የመን ሓንቲ ፍርያት ነዳዲ ጻዕነት መርከብ ከም ጨወዩ ትካል ንግዳዊ ስርሒታት ባሕሪ ዓባይ ብሪጣንያ ገሊጹ ዝነበረ ኮይኑ እታ መርከብ ካብቲ እዋን ተገሊጹ ዝነበረ ዜና ባንዴራ ኤርትራ ተንበልብል ምንባራ እዩ። ኤርትራ ግንዛ መርከብ ዋንነት ኣይኮነትን ኣብ ሃገረይ እውን ዝተመዝገበት ኣይኮነትን ብምባል እቲ ዝወፀ ዜና ነፂጋቶላ። ከም ዝፍለጥ ኣብ ትሕቲ እገዳ ዘለዋ ገለ ሃገራት ከም ናይ ኣሜሪካ ከም ድማ ብሓፈሻ ናይ ሃገራት ምዕራብ እገዳ ንኸታልላ ነተን መራኸብ ባንዴራ ካልኦት ሃገራት ከም ዘንበልብላ እየን ዝገብራ። እታ ኤምቲሲ ቦዋን ዝተሰመየት መርከብ ዝሓለፈ ሓሙስ ካብ ከተማ ኣልሙኩላና የመን ንምብራቅ 252 ኪሎ ሜትር ርሕቀት ኣብ ዝርከብ ባሕርን ከላያ ብሽዱሽተ ዕጡቃት ወይ ቀርሰንቲ ዝተተሓዘት ክስካብ ሕጂ ኸ ነታ መርከብ ዋንነት ኣይላ ምስቶም ዕጡቃት ወይ ቀርሰንቲ ክትዘራረብ ዝፈተነት ኮነት ብዕላዊ ሓበሬታ ዝሃበት ሃገር የላ። ፍሉጥ ኤርትራዊ ድምፃዊ የሱፍ ስዒድ ከም ዝዓረፈ ተገሊጹ። ፍሉጥ ኤርትራዊ ድምፃዊ የሱፍ ስዒድ ኣብ መበል 74 ዓመት ዕድሚኡ ከም ዝዓረፈ ተገሊጹ። ልዕሊ ፍርቂ ዘመን ፍሉይ ጣዕመ ዜማታቱን ናይ ቦክስ ጊታር ፀወቱን ብብዙሓት ኤርትራውያን ክስተማቐር ፀንሐ ስነ ጥበበኛ የሱፍ ስዒድ ኣብ ካይሮ ግብፂ ክነብር ምፅንሑ ክፍለጥ ተኻኢለሎ። ስነ ጥበበኛ የሱፍ ብሰንኪ ሕማም ሽኮር ዘስዓቦ ሞት ምቁልዕ እውን ዝሕበር ኮይኑ ኣብ ከተማ ካይሮ ከም ዝዓረፈ እውን ተፈሊጠሎ። ስነ ጥበበኛ የሱፍ ናይ ኤርትራ ንጉስ ቦክስ ጊታር ተባሂሉ እውን ከም ዝጥቀስ ዝገልጹ ወገናት ብ1952 ኣብ ከተማ መንደፈራ ከም ዝተወለደን ሙዚቃዊ ጉዕዙ ኣብ ንኡስ ዕድሚኡ ጊታር ብምልማድ ከም ጀመረ እውን ይሕበር። ኣብ መንጎ ሩስያን ዓዲ እንግሊዝን ዘሎ ምትፍናን ሰማይ ዓሪጉ ከም ዘሎ ተገሊጹ። ናይ ዓዲ እንግሊዝ ሓዱሽ ቀዳማይ ሚኒስተር ስልጣን ድሕሪ ምሓዙ ንፈለማ ግዜ ናብ ዩክሬን ዑደት ዘካየደ ኮይኑ ኣብ ዑደቱ ዓዲ እንግሊዝ ኣብ ጎኒ ዩክሬን ከም ዘላ ምርግጋጽ እውን ይሕበር ኣሎ። ዓዲ እንግሊዝ ንናይ ዩክሬን ሰራዊት ንምሕጋዝ ንወራር ሩስያ ብምክልኻል በርቲዓ ክትሰርሕ ምዃናን ናይ ድሮናትን ካልኦት ደገፋትን ክትገብር ከም ትኽእል ዝገልጹ ናይ ሩስያ ወገናት ሩስያ ኢዳ ጣሚራ ክትዕዘብ ከም ዘይትኽእል ይገልጹ ኣለዉ። ሩስያ ዓዲ እንግሊዝ መጥቃዕቲ ክትፍጽም ዝደፈአ በዓል ስልጣን ሩስያ ነበር አንድሬ ፌድሮቭ ሩስያ ኣብ ልዕሊ ዓዲ እንግሊዝ መጥቃዕቲ ክትፍጽም ግዚኡ ዝጠልዎ ምዃኑ ምሕባሩ እውን ተገሊጹ። ኣብቲ ናይ ዩክሬን ወገናት ንምሕጋዝ ሰሪሓ ዘላ ፋብሪካታት ድሮን መጥቃዕቲ ክፍጽሙ ዓብይ ተኽእሎ ከም ዘሎን ነቲ መጥቃዕቲ ዝፍጽሙ ሩስያውያን ወታደራት ምዃኖምን ዘይምዃኖምን ኣዘራራቢ ምዃኑ ብተወሳኺ ይጥቀስ። ቀዳማይ ሚኒስተር ዓባይ ብሪጣንያ በርሃም ስልጣን ካብ ዝሕዝ ንፈለማ እዋን ናብ ዩክሬን ብምኻድ ናይ ወፃኢ ዑደቱ ዘካየደ ኮይኑ ንዩክሬን ንምሕጋዝ ጽኑዕ እምነት ካብ ዘለዎም ምዃኑ እውን ኮነሬል ኣማንኤል ባጫ ብዛዕባ እቲ ኣብ ግዜ ብረታዊ ቃልሲ ዝነበረ ናይ መሓዝ ምሩኻትን ኣተሓሕዝኦምን ዘገርም ታሪካዊ ምስክርነት ሂቡ። እቲ ኮነሬል ኣብ ዝሃቦ መግለጺ ተጋደልቲ ኤርትራ ኣብቲ ብፍላይ ኣብ 1979 ዝነበረ ሓምሻይ ወራር ንዝተማረኹ ናይ ደርጊ ወታደራት ብኸመይ ይሕዝዎም ከም ዝነበሩ ዘዘኻኽር እዩ። ኮነሬል ኣማንኤል ከም ዝገለጾ ተጋደልቲ ኤርትራ ባዕሎም ዘይረኽብዎ ዝነበሩ ቀረባት ከም ሳሙና፣ ኮልጌት፣ ብራሽን ሽጋራን ንምሩኻት ከም ዝዕደል ይገብሩ ነይሮም። እዚ ድማ ተጋደልቲ ኤርትራ ንምሩኻት ከም ጸላእ ዘይኮነስ ከም ሰብ ብሰብኣውነት ይሕዝዎም ከም ዝነበሩ ዘርኢ እዩ። በተወሳኺቶም ምሩኻት ኣብቲ ናይ ምሩኻት ማዓስከርን ከለዉ ትምህርቲ ክመሃሩን ሞያ ክቐስሙን ዕድል ይወሃቦም ከም ዝነበረ ገሊጹ። በዚ መሰረት ድማ ብዙሓት ካብቶም ምሩኻት ድሕሪ ናጽነት ናብ ሃገሮም ተመሊሶም ኣብ ዝተፈላለዩ ጽላታት መሃንዲሳትን መካየድትን ኮይኖም ክሰርሑ ከም ዝኽኣሉ ኣረድዩ። እዚ ምስክርነት እዚ ቃልሲ ህዝቢ ኤርትራ ብስነ ምግባርን ሰብኣውነትን ዝተሃነጸ ምዃኑ ዘረጋግጽ ታሪካዊ ሓቂ እዩ። እዚ መግለጺ እዚ ብፍላይ ታሪክ ክልቲአን ሃገራት ንምርዳዕ ዓብዪ አበርክቶ ዘለዎ እዩ። ኣብ ወደባዊት ከተማ ዓሰብ ሰሚናር ከም ዝተኻየደ ተገሊጹ። ኣብ ዞባ ደቡብ ቀይሕ ባሕሪ ንዝርከባ መሻርክቲ ትካላት ኣብ ጎዳእቲ ተግባራት ዘተኮረ ሰሚናር ከም ዝተኻየደ ተሓቢሩ። ኣብቲ ሰሚናር ወከልቲ ሚኒስተር ፍትሒ፣ ፖሊስ፣ ትካላት ማሕበራዊ ኣገልግሎት፣ ኮሚቴታት ዕርቂ ከም ተረኸቡ ምንጭታት ካብ ወደባዊት ከተማ ዓሰብ ሓቢሮም ኣለዉ። እቲ ምስ ሚኒስተር ዕዮን ማሕበራዊ ድሕነትን ሚኒስተር ጥዕና ከምኡ እውን ኣብቲ ዞባ ዘርከብ ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ብምትሕብባር ከም ዝተዳለወ ዝተነገረሉ ሰሚናር ኣብ መሰል ደቂ ኣንስትዮን ህፃናትን ዘተኮረ ምዃኑ እውን ተገሊጹ ኣሎ። እቲ ሰሚናር ንዕላማታትን ኣገዳስነትን ህዝባዊ ሰነድ ምዝገባን ባህላዊ ክብርታትን ጽልኦምን ኣብ ጉዳያት ኣፈታትሖምን ጎዳእቲ ተግባራት ብዓይኒ ሕጊ ከምኡ እውን ሳዕቤን ምኽንሻብ ደቂ ኣንስትዮን ካልእን ከም ዝተዘረበሉ ይሕበር።
ስርዓት ብልጽግና ብልዕሊ ኤርትራ بسبب بحرن أفتق بحرن كوينات ورارات ككايد حبرات إمارات عرب باروخوتن قتاليا مبرهاتي كم زول عتلو أبز حلف معالتاج انتاتات كود تاني حلون أول سي احتمالي أبزر قحوت حفوون نزحك قطاتا رقاقيت أو يركبالهم حبرات إمارات عرب إسرائيل بدحريت بمخان نسرعت بلتصقنا بسبب بحرن أفتق بحرن أو لعلي حزب منقستن إيرترا خوينات ورارات نخكايد زدف أزلو حايلتاتن هاقراتنيين أزن كل تهاقرات فاينانسا وتادراوي لوجستيكا وحاجزات نسرعت كهبو كاب جمرة كلتا عمتات غطيرالهم أبزح جوانون حلف حليفون أب كل التقراي كمونا بإيرتران زقبر استفلالي وتادراو من كسقاسات نايسات لايت حابريتا نسرعت بلتصقنا كهبا فتنتاتي كايدالوا أزحج سرعت بلتصقنا بحبرات إمارات عربن إسرائيل انتوهب وزر كبزلو كم زعينت كوينات نمخفات نمجمارن كأتاليا مبراهتي وتصيتون تاي كم زخون مرد أزاز أقما يكونن بلتصقنا 360 ديجري بخوينات ورا خوينات تخابي وزر كبزلو سرعتيو أو حسر تحاوي بحاو خطاس دل سرعات تداهليو سرعت بلتصقنا ترايو أو حسر تحاوي إخا بحاو متصوات موداتا من دادن مكتسالن كم زخونة سبب سلطان نايزها قرب بفلاي كاو تدرو أزست نايزها قر نزحا قطات زي الصحات وي مسلو صلول نغوس إمارات تأنكو تريفاتو زلا متخاتوغيتن متاغوسيتن إثيوبيا بغد تابت صحفت نايت نغوس زلو من شاتنا خمزة حبورنا بن زايد نعشل بشاشا كينات نخفت عزيز وزلو سلازي نحنا بفلاي دم حيلتات صمدو إذن سلالي زلو ناي كيناتن متنو خياتن كونتات بزكاء المتن دم نصحات زيقاتات كيف سسه زوبانا دما أسر سودان سوريان ترمس مسو خيوته ميلاتات مفتار إجامنا خنتصاوت سلازلنا هنا أبزوان مزراب سلازي مرتنا بوزو حيكن الزاربنينا نبل زلنا مبر زبهال تفيقنا يكونن إذا خمسيلون كله دما سرعة بلتصقنا إسرائيل إمارات نابلعي إيرترا شرحتات قتيلان يركبا نابس مران كالوت هاجر باسبورت حيزون بمئتاو عبس مران كالوت كبابتات نسلاو سرحت خاكايدو تصنحو الكسبات عقود تصر كمزاعاتو استفلالي ميدياتاتي قلت ألوا أمريكا بلعلي إيران إجدا دحر من برا نتشاينا قطعة 5 فترات تقاليتو تشاينا وسان أمريكا ختقاوم كي إلى زلا أمريكا بلعلي تشاينا تركب النقداون مشارقة إيران قطبها وإجدا ختسفح 5 وطنات أواج دحر موت أيو تشاينا خارب حتى نختحلو ختنكاس عاص مخانا أتنكي قالا وهاب قال مينستر قدات وطا تشاينا لجان هيبوغو أبزلو مقلاتي تشاينا نتزيح قاوم بيناون زبلت إجدا بسنع خمتقاوم من روحاتها نمحلا ودما كلو أدلاي زبالة سقومتات كم توسدن قليتو منستر فاينانس أمريكا سكوت بسنت بوغنو نزا حدش سقومت إجدا أبزفلة اللؤوان مس إيران بنقدن جنزبن اتشارخ زخونة هاجر حاوي راخت نتسأل مخانا دحرب نتنقاقيو تشاينا قبرة ملتي بازلا تشاينا بسنكت أمريكا ولعل ودبات إيران أمبيرات توزلا أجدا سيعيو وحزن نداد إيران ولا كوان تنكي كسكاب حجبن كم قدم زعابيت عداقيتنا إيران نداد بخوينا لا وهابك قال منستر قدات وطاعت تشاينا ليجيان متحبار تشاينان إيران كل جزء كل عالم لقاو حق زكاديو زخون عيد كسدل ويد ما بزخون عقال كعنك فاين فكرني نايلو منستر جمجا أمريكا ومنستر فاينانس أمريكا سكوت بسنت بوغنو نتحدث سقوم تابع لإيران اتزعبي فاينانسا ومقطعاتي له قلتون كله بانكتات انتكالات نقدين مستحقر زلون ركب مقرات انتعابين مس إيران أبت إجادات ككاتتا مخاننا تنكي قلهم بريزيدنت أمريكا دونالد ترامب نمرحت عالم مسرعات إيران زلوم ركب دو نخبلو نخمحتان بتليفون كزرارو مخانو تقاليد صلو يخون بر منستر فاينانس أمريكا سكوت بسن بزعا بانكتا تشاينا نزقرب اللحتو أبز ملسلو كاوجد أمريكا زملت أكلني بمبال نتصور زي كونا قبر ملسهيبو